حطون ملسن كنسجرنا امتحانتوي اخواتنا متحساسبي بهم زنبرو قيح كنا باين خلنا يتحازلنا كل سنه قيح ስለዘሎ مسواقيا ማለት ያ ሓንቲ አማራጺት ክሳይደላትና ካብዚ ገዛ خناليكم ኢና ማለት ፀይቅ ትጽሑፉ ዘለኹም ወላ ካልእ ዝተፈራለዩ ተመሳሳሊ አባ ኸለኹ ከተሐሳስብ ኢለ እሞ ኣብ መደብ ሕቶን መልስን ክንከይድ ስለዝኾና ርኢቶ ኣይቀበልኒ ርኢቶ ዳሕራ ግዜ ርኢቶን ለቦዋኔ ከሳጋግሮ ተኺልና ናብቲ ሕቶ ክንሰምዖ ጸንሐና ሰፊሕ ኣስተምሮ ብዚ መደብ ናይ ሕቶ ዝብሎ ኣብ ካልእ ጓል መገዲ ወይ ካልእ ኣርእስቲ ዝሓዘ ሕቶታት ከይተቕርቡ ክሳብ ጋሻ ዘይፍቀደ يقنرنا بقى أبلعني I think قدامت أدمينات يوم ذلهم استبدلكم لا مالته أنا فكر إن كشاخي ودي يتكمل العلقين ده عن لما عنده استاجرنا لنا كرنا الله هذا كبر كرن هو مزال الكوب نيرة جند حر كستاي كي جوبنا كي كسونا كي كسونا كرن يدلو كرن وأريد أوف باغور معلكم اوكي الله خدا الله هاجر اوكي سلام قدمي كو حدا نيرو متغبروا لتدلخه انا بالحريه العله ودي قمت لي كوين ما دنو ግን ክቀጽል خالي ጎን አኔ ነሬ አብሪጋ አጥሪ ወሪ ጎን اوكي ناتكالي اوكي انا حصر زبالو اني بمسغانا كجمرو ثانك يو امباسادر نبر اتو عند برهان ولغرغس ثانك يو كلتو حتو اوكي صقام يلن حتى حتو انتايا اب اثيوبيا بفلاي اب كلل تግራይ ازوعل الجرس نال اند فويد يتباهلو ننوح غزي غوسغاس تغيرولي انا كاب 40 غزي سمعي ابي ارترا زين فلطونينا اجي غلغله نطبسات يلعليوم نتهزبي بخوم غوسغاس ስለዘረድዎ ሰላማዊ ሰልፍ ወፂ كم ردات لني نال اند فويد كخون تخولو دي ወይ كم عينت كونديشن سالو دي حجتا اغريمنت مسايلا ابز زخونه كونديشن سيلن حجي كامنتا يتبغيسو ፖለቲካው ዲ ወላ እንታ መብረተ በናጽብቁ حجي السو اب ግምት በመግባር እንታይ ስጋት ሒዝና قال إرتران بزح نعللنا إذا حجي توصل دولة تبغصو بإرترا نيغوشيشن قدم حجي نوبروم كونديشنز كالسحب على الواقع لما لازم براسي نعوقا دي فوم ستريت نعم نيغوشيشن مهارهم تنيغوشيشن كأن حردا 5 زلزلة زي كيدي in the long run اتي الجرس agreement نال end void خون تخلو لوري دي حنت حتى داخل ايتي بزعبا territory exchange مقبار ابتي article 4 number 16 تزي تقاقي انتايبل United Nations كتحجز مخانا ابتي ترانسفر ناي territory خقبر كله حجي كم ده مثلاني بنيغوشيشن ابن كان هبان من البات كعوتو لخولو بوتدي تعاوتهم لغن كمتري مثلاني نحرد اتمتيرو ناتنا نقولون ابوم زخيدالو ناتون زبلون ابانا زخيدالو باسامشن زخيدالو مبرهيب قالنيركا فعلا يتعادتات نحرد اخيدو توم سبات مرጫለዎም ዲቶም ደከ ተዓዲ مسؤوليهم خودو كترفو لهم حجي اب قال حجي وصعت ريخه بقدامه اب قال انترفيو تجيرو حدا ابتي دوب عدو انتايلو منسي ارترا نتيهم عدنا كابتو بوتا القيقوم ابغاش باركا مريتي ومزبلال حجي قال سبات كوصعو سلازخولو انت تعميصهم ابيهم دطرعو كحساتات كلو دي ابيسات كمبرين تزوهاب صبوني روتينكي وحطون وحطقينه معلش ما يكفري ببحانتي دخملش هو قاشانا هو بزي كحتت ونحسبنا ري كندي حطوتات تقبلوا كندي حطو تقبلوا كلته ثلاثه كم خنقبلا دحنمو نزل تحديثات واحد اوكي محاوله خلت حتى تسلزولو بدحريو دولق اخل تحطو خيهلو نزل كل تحطو دغ ملسك كل تحطو تولو 4 خيخنا الراي ما نزيم تملس مو دحنا جول
انت مجمريا كل تግራይ سيتي سمنا الجيرس نال انفويد تباهيلومو كومرهم بهالكاليو لا مثلك سمنا الجيرس كو أهجراء وعلي is an international treaty أو حستي اللو تابعت حبرات هاجراتن ودب حدنت أفريقيان حجي أفريقيا وحبرتن أو حستيهم توم كانوا تعذبتي على أمريكا كلهم أوروبا وحبرت توم كانوا كلهم تفلتهم تعذبتي لذي وعل الجيرس ويسمى مع الجيرس بأهجراء حجي استفلت أهجراء وعلي لذي كل تግራይ كأني نحدا كل نحدا كفال ناي إثيوبيا أمبر نملا إثيوبيا سلازي وكل توعل أمونغو خلتا منغستاتي تفرين أمونغو حدا كلين منغستنا يكون سلازي عند حرد شجر اللي وتكلم مش ملكته منغستي ما قوتنبر نتي تقباري ناي توعل كعنقف بأهجراء حقي زغونه يكون مسل ويتخلو يبلو بزين اتي سقعت مجمرة كم تقول بزي أنا زقلصو إذا كنات زي أدلين كنات تخايدو عبسن من معتبسحيو اتسمن معون نعسرتو شدشت عمتات شون كل ليلو بزح على تاو ساعدين كمص عين تجبئن كوينو جن تنكخ إلا خلالو انتاي تتنكن حيلكا ناي بحقي ديمريتكا مدلاي سلامنتاي اتومكم زغورو بعلم ملسو بزخونه جن حجي اتي كوميشن دوب إرتران إثيوبيان بزموسلو نسامع له أي نسامع له دمدامن قيا تباهيدو خلتي منغستات سل تسامع له وسينو له حجي اتوساني نغزارسو ولا اتممرحي مملكات دوب بكوميشن دوب إرتران إثيوبيان زوصه demarcation directions زبحال بزعبا اتي مدرات رايزي كوني مسرت المدرات مملكات دوب بالوتات وي عمدتات وي شخالات ابتو دوب نمتكال ابز غبرلو اوان كلتي منغستات زمسلو لوتي زستسامع مع اللوت خغبر يفقدلي كلتي منغستات انت ساماميعو جن التاوساني ناي كوميشن دوب دمدامن قيادن وساني يخون مالتي ስለዚህ بو يقيدا مالتي بحفشو ግን እቲ መምርሒ ናይቲ ኮሚሽን ዶብ መጽናዕቱ ገይሩ አውስኒ ቀደም ምጽሑ ክልተ መወከሲታት ነይርዎ እሱ ከዓ እቲ መግዛእታ ውዕላት ሓደ ካልኣይ ንዑ ዝምልከት አህጉራዊ ሕጊ በዚአን መሰረት ክውስን ከሎ ግን ን حتوتات ناي فتحي ناي مسل سبات ناي رتعي ابقمت اي اتوني مع زبل مملحي توهيبو زي ابتي سمين انت زبل اكس اكيو بولو يلو اتي كوميشن بزيكا نتي مجزاتا وعلن نعوز ملكته هغراو حقن قال زخونه رقحي ناي فتحدو ناي على تاو سعبنا في الخمس خيلي قليل دو قيراكن كان دي زبل سلازي اذا حجي ناي زنفس دلو ناي سلام هواه بحفشو نامنتاي يخي دحلكا انا خمتي بزح غزي زبلو اتي قند طنقي نايتي كينات دوب ايكونن بعدما ايكونن بعدما كو اقدم سمانياتات كم من حدار ناس نعب من حدار تግራይ كان حلف تغيري دحري حرنتون بقصبت اتي
خجبر زغبو زنبره متعراي تجبرن أبشن 1997 እኮ ዓድምሩቅ ሰራዊት ኢትዮጵያ ነዞም ጉጉሙ ዝበሃሉ ናይ ዓፈር ኢትዮጵያውያን ዓፈር ተቃውምቲ ንዕኦም ከሃድን አፍቁድለይ ተባሂሉ ብኸምኡ ኣትዩ እቱ መስበለ ነቲ ዝነበረ ምሕዳር ኤርትራ ኣፍሪሱ ናቱ ምሕዳር ተኺሉ ነቶም ኤርትራውያን ስጎግ ሰጊዱ ቶም ኢትዮጵያውያን ክንከውን ዝበሉ ከዓ ተቀቢሉ ወዘተ እዚታት ሕጂ እንታይ ማለት እዩ ሓደ ነፍሱ ዘኽብር ስሩሑ ዝፈልጥ ብሕጊ ዝሰርሕ መንግስቲ እቲ ቀዳማይ ዕማሙ ድሕነት ሃገሩን ህዝቡን ምርግጋጽ ምን ምሕዳርካ እንዳፈረሰ መሬትካ ናይ ወፃኢ ሰራዊት ባዕዳዊ ሰራዊት እናተታሕዘ ትሚልካ መስማዕ ምስምንታይ ይቁፀር ብድሕሪኡ እውን ኩሉ ሰብ ከም ዝፈልጦ ኣብ መጀመርያ 1998 እቲ ብምጥራር እንዳተሰጎ እንዳተባረረ ዝኸይ ዝነበረ ህዝቢ ካብቲ ዶባት ካብ ከባቢ ባድመን ኣብነት ህዝቢ መጽኡ ኣቤቱታ ክገብር መጽኡ ኣስመራ ሰምዖስ እዩ ስለዚህ ኣብ መወዳእታ እቲ ዶብ እቲ ዝምድና ናይ ክልቲአን ከምታ አንተበይ ዝገለጽክዎ እቲ ኣተሓዛ ናይቲ ጉዳይ ብክልተ ግንባራት እቲ ተታሒዙ ነይሩ ብደረጃ መንግስታቱን ኣይኮነን ተታሒዙ ነይሩ እሱ ኣብ ምስጢር ካብተን መንግስታቱን ብምስጢር ተታሒዙ ነይሩ ኣብ ኢትዮጵያ ከመይ ነይሩ ኣይፈልጥን ኣብ ኤርትራ ግን ማእከላዊ ሽማግሌ ኣይፈልጥ ሃገራዊ ባይቶ ኣይፈልጥ ኣብ ደገ ዝነበሩ ልኡኻት ናይ መንግስቲ ኣምባሳደራት ኣይፈልጡ ብክልተ በደረጃ መሪሕነት ናይቲ ግንባራት የተታሒዙ ነይሩ እቲ መንጎተን ግንባራት ዝነበረ ዝምድና ምስ ተበላሸወ ከዓ እቲ ምትፍናን እናባእሰ ኸይዱ ናብ ባርዕ ኩናት ተቐይሩ እዚ ተሓቂ ከምኡ ካብ ኮነ ናይ ብሓቂ ትዶብ ካብ ነቲ መሰረታዊ ጠንቂ ናይቲ ኩናት ሕጂ ኢትዮጵያን ኤርትራን ናብ ንቡር ዝምድና ክንለሳ እንድሕር ኮይነን ሓደ ኣብ መንጎአን ሓድሽ ዝምድና ናይ ፖለቲካዊ ምትሕግጋዝ ናይ ቁጠባዊ ውህደት ሎሚ እኮ እዚ ሬጂናሊዝም ዝበሃል ማለት ሬጂናሊዝም ኣብ ውሽጢ ዓዲ ገለ ዘይኮነስ ኢንተርናሽናል ሬጂናሊዝም ዩሮፒያን ዩኒየን ከም ሓደ ሬጅን ንኣብነት ናብ ምትእኽኻብ ናብ ምድማር ዘምርሕ ዓለም ዘምርሕ ዘሎ ናብ ፖለቲካዊ ምትሕግጋዝ ናብ ቁጠባዊ ውህደት ዘምርሕ ዘሎ እዋን ስለ ዝኾነ እቲ ሕቶ ዶብ ዋላ እውን በቲ ቅድሚት ኩናት ዝነበሩ ኩነታት እቲ ናይ ብሓቂ መግዛእታዊ ዕላዊ ዶብ ክምለሰሉ ዝኽእል ኩነታት እውን ኣሎ ምክንያቱ ካልእ ብዙሕ ረብሓታት ኣሎ ክልቲአን ሃገራት ሕቶ ምጥቃም ወደባት ኣሎ ሕቶ ምትሕልላፍ ናይ ብመሬት ካሎ ትራንዚት ፋሲሊቲ ሕቶ ሓባራዊ ጽዕታ ኣሎ ሕቶ ስትራቴጂያዊ ረብሓ ናይ ክልቲኡ ሃገራት ኣሎ ሕቶ ምምልላእ ናይ ክልቲኡ ቁጠባታት ኣሎ ዝኽልተ ቁጠባታት እዚ እኮ ካብ 1952 ክሳብ 1991 ኣብ ሓደ ዝጸንሐ ሓደ ስርዓተ ፊናንስ ዝጸንሖ ክልተ ቁጠባታት ተመላላኢ እዩ ውሽጣዊ ዕዳጋ ኮይኑ ይጸንሑ ስለዚ ኩሉ ረብሓታት ኩሉ ማእዝናት እንድሕሪ መዚንካዮ እቲ ንኤርትራን ኢትዮጵያን ዘቀራርብ ካብቲ ዘረሓቐን እቲ ናይ ሓባር ረብሓ ካብቲ ዘባእሰን ስለዚ ዓቢ እንድሕሪ ደኣ ለባም ኣብ ስትራቴጂያዊ ረብሓ ዘተኮረ ዓይነት ልዝብ ክካየድ ኮይኑ እዚ ሕቶ ዶብ ብፍላይ ነቲ ዝተተንከፈ ህዝቢ ረብሑ ብዝሓለወ መንገዲ ክፍትሓሉ ተኽእሎ ሌላ ኣምን ኣብቲ ዝመጽእ ጸገማት እውን ውድብ ሕብራት ሃገራት ኣሳላጢ ኣበርክቶ ክገብር ብመሰረት ስምዑን መዝነት ወሲዱ ስለ ዘሎ ናቱ ተራ ናይ ኣህጉራዊ ኮምተራ እውን ሓጋዝ ክኸውን ይኽእል ዝብል ኣጠማለኒ Okay, thank you. Okay, thank you. استقال تمليش له حتى تاي نحردي عقبه رجع حيزو نتحتو بخال الملكة غيرون كقرب أخلي مالتي. Thank you. كبرهم الله قادو كبرهم حاولنا الله رجع لعلي. كبرهم كل تحت لعند أرض تغلق كبرهم معك رجع.
الله هذا حيل منسى حيل منسى أرى الله أنا بعريقة ما على وصل هو جون احنا بخير دونجي هاي اوكي ثانك يو دكتور أنا حتى ندير زلوا كل التحتين نساتن كا مجمرة عب كتشحن عصرت حدا ملز زيناوي وعلى الجرس بوجن منقسي إرترا يفريسو معناته تعقاب سلام نسي أو تيوم عقاب سلام كابتنا 25 كيلومتر كلتيوم كروحو كله زقبهم عاقي وحيزو زنبره بجزاء فقاد منقسي إرترا بعلو سلسوغوغم توعل أوروماي فريسي توعل الجرس إلو تزاري بنيرو حجي أب تقرأي زكاير زولو سلوما وسلفون نزيا يدقاقو موالو إزي اندحردا تمنقسي إرترانتو عقاب سلام بعلو أو تشيوو خوينو توعل مارخندي وحوسي ويون كم تسوم زبلو زولو كفرس اللي توعل زيا قداميتي حتى كاليت حتى كاني اتخاليت حتى كا إذا حجي زكاير زولو دارقا مبزحتنا دليت فتحي نسخاون كم دلاي فتحن كم مراحم متن مجمريا قبلو لاو مريت إرترا بزيك المخونات كوصو لوهم يخبحال سنحيو إذا نريو زلنا معبالقن كينو كيدو الله حجي هاجرنا بزي زخونه يخون بارلاما وي هاجراو بايتو وكلت حزبي سلة محادر إرترا أو إيد والكسب سلة زخونت إذا معبالة زي إذا سرعات زي كابتي أب هاجر زلو كحتوتو زخيل والكاو حتوتات كاو نفسه مكالا خالي دو كيتو قومولو نربحا حزب إرتران هاجراو ربحانان معرخندي وحسي وي أب حدا قاعد يطول زقلطافة زي ما كابتو بقول العالم قلطافو سي تسرعات نولقاوي ناي نفسه مكالا خالي كابت حتات نت كتقومولو سايكئلن له ወይ ካነት ረብሓዊ ነቲ ሃገራዊ ረብሓሲ ማዕረኽ እንደይ ማይተስ ተረዲዓነት ኮን ተስፋ ገብር ስርትያ መስለኒ ቴንክ ዩ ዶክተር አንደብራን ጽቡቕ ተረዲየካ ኣለኹ እታ መጀመርያ ሕቶ ብ2011 ዓቃብ ሰላም ስለ ዘውፅኦ ኤርትራ ፍሪሳቶ ዝብል ናይ ሸፈጥ ዘረባ እዩ ናይ ዓሎቕ ዘረባ እዩ አንተው ከም ዝገለጽክዎ ኮሚሽን ዶብ ኤርትራን ኢትዮጵያን ካብ 2002 ክሳብ ሕዳር 2007 ነቲ ናይ ምድራት ውሳኔኡ ኣባይታ ንምልካት ኣካላዊ ምምልካት ወይ ፊዚካል ዲማርኬሽን ክገብር ቀጻሊ እንቅፋታት ኢትዮጵያ መስተሐለለ ጥራሕ እዩ ብሕጋዊ ምምልካት ዶብ ዛዚሙ ስሩሕ ዓጪው ዝኸደ ሰራዊት ዓቃብ ሰላም ወይ ልኡኽ ዓቃብ ሰላም ታይነሩ እንደሕሪልካ ሓደ ምፍንታት ናይ ክልቲ ሰራዊት ከረጋግጽ ክልተ ምፍንታት ናይ ክልቲ ሰራዊት ምስተረጋገጸ እቲ ኣብቲ ወሰናስን ናይቲ ዶባ ዓቅድን ድፍዓት ናይ ክልቲ ሰራዊታት ተዘሪኡ ዝነበረ ማዕለያ ዘይብሉ ነቶክቲ ፀረሰብ ጥረ ታንክ ንኽልዓል ሰብኣዊ ምዕላይ ነቶክቲ ወይ ሁማኒታሪያን ዲማይን ክግበር እሞ ነቶም ዶብ ኣባይታ ዘመልክቱ ናቶም ድሕነት ዝሓለወ ኣገባብ ኩነታት መታን ክፍጠር ሳልሳይ ብሎጂስቲካዊ መንገዲ ዓቃብ ሰላም ሰራዊት ንስራሕ ናይ ኮሚሽን ዶብ ኤርትራን ኢትዮጵያን ንኸሳልጥ ሎጂስቲካል ሳፖርት ንኽህብ እሱ ጥራይ ዘይኮነ እንተላይቲ ካርቶግራፊያዊ ሃዱ ዝበሃል ናይ ሕብራት ሃገራት ውን ኣብኡ ተራኒሩዎ እዩ ስለዚ እቲ ስራሕ ናይ ኮሚሽን ዶብ እቲ ዓቃብ ሰላም ሰራዊት እኮ ልኡኽ ዓቃብ ሰላም ሕብራት ሃገራት እኮ ምፍንታት ናይ ክልቲ ሰራዊት ንምርግጋጽን እቲ ምፍንታት ምስ ተፈጸመ ብቅጽበት ብዘይወዓል ሕደር እቲ ውሳኔ ኮሚሽን ዶብ ዝክበር ኣባይታ ዝትግበረሉ ኩነታት ና ፈጢሩ 5 ዓመታት ላሒሉ ምስከደ ድሕሪዳ ሞንታይ ይስራሕ ኣለዎ እቲ ግዚያዊ ፀጥታዊ ዞባ ላዕላዊ መሬት ኤርትራ እንድሕሪዳ ኢትዮጵያ ነቲ ምምልካት ዶብ ዓጊታቱ እቲ ኮሚሽን ዶብ ጠቕሊሉ ኢትዮጵያ ብዝፈጠረቱ ዕንቅፋት ኣማመይ ክፍጽም ኣይከኣልኩን ኢሉ ንምልከቱ ሓቢሩ እንድሕር ወፂሲ እቲ
عقاب سلام سراوي انتي كباقوتي سلام نخي تكبروا كو ኢትዮጵያ تعንቅፍ ዘላ ስለዚህ እዚ ሰልበጣ ዝበሃል ከም ትኩሉ ግዜ ንሪኦ ልሙድ አዘራርባ ኢምበር ብሕጊ ትርጉም ዘሎ ኣይኮነን ምክንያቱ እቲ ዕንቅፋት ዝፈጠረ ኢትዮጵያ እዩ ብድሓቂ ስርዓት ጽልአዮ ፍተዎ ክሳብ ሽዑ ኤርትራ ሙሉ ምትሕባር ትገብር ነይራ እዚ ከዓ ኣብ ኩሉ መዛግብ ናይ ውድብ ሕብራት ሃገራት ሰፊሩ ዘሎ ኣብ ኩሉ ጸብጻባተይ እውን ኣብ ኢድ መንግስቲ ዘሎ ጉዳይ ስለ ዝኾነ ዘካትዕ ነገር ኣይኮነን እዚ ሕጂ ዝካየድ ዘሎ ካብ ሉላው መሬት هو كابلو لاو مريت كي وصو كم قدمه كنت كقرب صنيحو حجي انتاي ابز خبلو زغل انتاي نحنا نقول تزخيب زلو حتى تحتي بسطو بمنغنينت ناي استفلاليا احغراو حيلتات منغستات بجله منغست زفلطنايو ነገር የለን ናይ በሐቂ አሞንጎ قلت يومون انتاي سمع تغيرلو كم افناو مبغسي زفلطنايو يلن حدا سمع صنصنتا اب مجمريا حمله سراويت ኢትዮጵያ خبادنن ከባቢያን ማለት ህዝቦ ቦታታት ማለት ይخصحቢ ዝብል ዘርባታት አሉ እዚ ሁሉ ሐቅነቱ አይተረጋገጸን ስለዚህ እንታይ ውሕስነት አለና እንዝብል أناكو أبتي أقدم زغرق وحصير مجلسون بريزيدنت إساياس زدرخ بناتو قرحنتي بالقاو وحنتو موسى عند سلطانو من نواح إذي بواقع ربح حزب إرسرا ربح هاجر إرسرا الحرفوينو ندحرج زيبل مخانم وكو زحالفة فرق زمن وخل تمكره بناي سلازي تسقعت عنه ولو نحجي إذا تقداديمك خم ومقبار منالبات أفتي أوش إثيوبيا زمتزلو مفحات مسحابات ومفحات كان زي عن حساب حجوين سلا أي درجة فتاوي يزبل سنة موجود جوجل جن بخم لسرح سرعة سلزلو أبكم أول أبتي وش أوي politica إثيوبيا نخيط وهاجرناون بتونكو خا قالت وداعي سعدين هزبنا خيمصون ጥንቃቄ ክንገብር ክንክእል ኣለና ኦኬ እንድሕር ይመለስኩ ወሊ መልሽካት ሓተ እንትፈል ኦኬ ታንክ ዩ ከሙ የለን ትመልሲ ሰብ ከዓግብን ከዓግብን ይኽእል ደጊሙ ንሓተ ትዕድል ስለዚ ወሃቦ تستملس ملسي نحنا كما عقابي غيرنا نوصدو ريغا حيزو خلاي غيس قبل كنكصلينا افريكا زلو تشامو الله غادو تشامو الله غاتونكا تشامو الله غاتونكا ازوم تكنيك دي خلطو ناي داتا كلتا اقدس سبات نزي ጉዳይ ዶብ ዝካታተሉ አገዳሲ ነው አሁን ዝብሎ ብገለ ናቶም ميدياتر غيرهم يكاتاتلو لو بطعمي اغداسي ارستي نايلوم كنقصل اندحر تشامو زي لخا ناب غوتنا حاونا لخادو غوتنا تشامو تاريخا خدامو دي تغفلو مخالو غوتنا لخادو غوتنا ملكت ابوني بليز حدا ابونو تصوعكم كله ريد اوف عليكم تم تصوعكم زلو اي حبلكم اوكي غوتنا يلن تشامو يلن بدحريو زلو امبا قدم على هذا امبا قدم اوكي غون امبا قدم اسمع الله خدو دمسو وسخلا دمسو وسخلا امبا قدم كافتغشنا وصا كان ابصالو ابصالو يدلو ابصالو حجه اسمع دلو اوكي ثانك يو اجي سمع الله كمي سمع حراي دكتور عمرو ابراهيم قاد حمد اخا انا نزحبكنا تمرتي لومي بالتعمي دمسكن يقلينا تخيلنا ابتي ان حطتاتي كعبتو من البات كلته وي ثلاثه خونا ስለዝخلاግን ከይትርስዕን መታን ተዳክሳይር ካን ጽቦይ ሕጂ ሓንቲ ሓተካ ደልየ ዘለኹ
كابتا قداميتي خجمر دلي مخنياتو تي صقمتاي مخون خفل سلدلخو اذا ويانه زحان صصطو عباي تግራይ كتسرح زفطرتو حدش كارتا ابتا كارتا تسازا اتوا بوتاتات ايرتراخت نغرن انت خيلكا قداميتي حتى ازيا ابتا ناي ويانه انت خاطبلا زلخا ناي عباي تግራይ ناي طار حدش كارتا ز اتوا بوتاتات ايرترا انت دعا نجيركا نقدمت خنتات قداميتي حتى ازيا كاليتي غمزز نجر كايو انت وسانه ناي ايتيو ايرترا كوميشن تايناملو ناي دوب كوميشن سي بزح بوتاتات نا ايرترا تچاراريمو ناب اثيوبيا توحيدو انتاي دامو كومنت خوينو دان منتاي منغست اثيوبيا مقبال ابيو منتاي كمنغست ايرترا تقبلو كم تحدد يكونن خون زغبو منغست ايرترا يكونن مقبال كاب نيرو بوتاتات ايرترا تچاراريمو ني اثيوبيا سلسو هبه بفلاي ابتا ناي انت خاد بالكانا ناي صورونا ناي بلسا نصاص صورونا بلسا إلومو انت دعت بلنا لخين كوا عجب كبهالو اي غبوم نيرغي كمي مالتي انتي تمستير ناي دي واي زوم سبات زيوم زوم نزي وساني دقوربو سبات كيلاتات نتي بلسات صورونا إلومو هاو كامس ابي زولت لوجيك يخفل الدلي ناي موداتا دكتور حمد برهان ازي وسانه ايتي ايرترا بوردر كوميشن نحلمتات عباي تግራይ ارغيدو ودو ወይ ሳዳኺሙ ትብል ዚን ክትመልሰለይ ተኺል ጽቦኔሩ ይቀንየላይ መቸስ ነغنيلይ እቲ ኣብ 1997 ኣብ ኤርትራ ካብ ኤርትራ ተጨራሪሙ ኣብ ካርታ ዓባይ ትግራይ ዝኣተው ቦታታት ኣብቲ ምዕራብ እንድሕር ርኢኻ ካብ መጸንበሪ ፈለግ መረብን ማያንበሳ ብሰሜናዊ ምዕራብ ጊርዩ ንፈለግ መረብ ሸንኽደው ዝሕወሶ ካብኡ ፈለግ መረብ ተቐጺሉ ይኸይድ ቀጺ ሒዙ ይኸይድ ንውሽጢ እንድሕር ካርታና ኤርትራ ኢማጂን ገብር ኪልካ ብሓንጎልካ ወይ እንተለካ ኣብ ቅድሚኻ ፈለግ መረብ ተቐጺልካ ጋሽና ንብሎ ኣብ ታሕቲ ምስ ወረደ መረብ ኣብ ከበሳ ድሓር ኣብ መታሕት ምስ ወረደ ጋሽ ተኸቲሉ ይኸይድ ኩሉ በዓል ሻምብቆ ይእትዎ ማለት እዩ ካብኡ እቲ ፈለግ ሰቲት ንሰሜናዊ ምዕራብ ክኸይድ ጸኒሑ ሃንደበት ንምዕራብ ጥራይ ኣብ ዝጥወየሉ ኩርናዕ ናብኣት መጽእ ሕጂ ካብዚ እዚ ዘሎ ሰፊሕ ቦታታት ናይ ደቡባዊ ምዕራብ ኤርትራ ኣብ መንጎ ፈለግ ሰቲትን ፈለግ መረብን ወይ ጋሽ ዝርከብ ቦታታት እዚ ብሙሉኡ ኣብቲ ምዕራባዊ ክፋል ናይቲ ዶብ ኣብ ውሽጢ ትግራይ ዘእተወ ወይ እጀታ ዘውደቕሉ መሬት እዩ ኣብ ምዕራብ ኣብቲ ማእከላይ ዞባ ከባቢ ጾሮና ኣኽራን ዝብሃል ትፈልጦ እንድሕር ኮይንካ ኣኽራን ብሙሉኡ ዛላምበሳ ምብራቅ ካብ ዛላምበሳ ኢሮፕ ብሙሉኡ ሰሜን ካብቲ አንቶበይ ዝጠቐስኮም ኣፍላጋት ማለት እዩ ኣብ ከባቢ ባዳ ኸኣኒ ከባቢ ባዳ ብሙሉኡ በዓል ዓዲ ምሩግ ዝሓወሰ እዚአን ብሙሉአን ኣብቲ ሓድሽ ካርታ ናይ ትግራይ ኣትየን ስለዚ ንዝርዝር ከምቲ ዝበልኩኻ ኣብቲ www.erip-platform.org ኣቲኻ እንድሕር ርኢኻ ብዛዕባ ኮመሪ ኦን ደ ባውንደሪ ኢሹ ብዝርዝር ክትረኽበን ኢኻ ክትርኢ ኢኻ እቲ ካርታ እውን ስለዚ እዚኣ ተቐዳመይቲ እቲ ካብ ኤርትራ ናብ ኤርትራ ዝኣተወ ካብ ኤርትራ ናብ ኢትዮጵያ ዝኸደ መሬት እኮ እቲ ዝሃብዎ ምኽንያታት ምናልባት ብዝርዝር ክትረኽቦ ትኽእል ኢኻ ምታ አንቶበይ ዝሓቦ ብሰፊሕ ጽሒፈሉ ስለ ዘለኹ ግን መብዛሕትኡ ጉድለት ኣተሓዛ ናይ መንግስቲ ኤርትራ ድኻም ናይ ጠበቃታት ናይ መንግስቲ ኤርትራ እውን ኣብ ግምት ዘእተወ እዩ ምክንያቱ እቲ ኣርቢትራር ትሪቢዩናል ኮሚሽን ዶብ
بتي زقربوا لي يدوسن نعمنت نتنا معراب نحروسي كاتا ጭራም መሬት በስሉስ ቁርና ትግለ ጭራም መሬት ስለንታይ ናይ ኤርትራ መሬት ክነሳ ኢትዮጵያን ህባለና ክብሉ ከለው ዝሃቦ ምክንያት እንታይ ኤርትራስ ለቱዶብ ሰለስተ ጊዜ ቀይራቶ ኣብቲ ስለዚህ ብርግጽ አይትፈልጦንያ ስለዚህ ዋላ መሬት ኤርትራ ኮን እንበር አቀዲማ ስለዚህ ጠለበቶ ለኢትዮጵያን ህባለና ያምዙ አንብቦት ውሳኔ ናይ ኮሚሽን ዶ ኣብቲ ካልኡን ተመሳሳሊ ድኻም ኣሎ ኣብታ ሓዛ ኣብርሲዩ ትጸገም እቲ ብስነ ሞገት እንደ ሓሲብካ ሓቅኻ ኢኻ ትወጽዕስ እንድኽብል ነይርዎ ግን እቲ ጉዳይ ኣቀዲሙ ኣብ ኣልጀርስ እቲ ብይን ኮሚሽን ደምዳምን ቀያድን እግባ ይባሃሉ ስለዝኾነ እግባ ይልካውን ዝቅየር ነገር የለን እግባ ይልካ ዝቅየር ነገር ካብ ዘይሃለወ እንታይ መኻለ ኣማራጽ ለካ እቲ ውሳኔ ናይ ኮሚሽን ኤርትራ ኢትዮጵያን እንታይ መስለካ ኣነ ብታሪኽ ክንሪኦ ከለና ኣብ መንጎ ኤርትራን ኢትዮጵያን ዝጸንሐ ግጭት ርግጽ ኣብ ታሪኽ ኣብ መንጎ ኤርትራን ኢትዮጵያን ዝተፈላለየ ዝምድናታት ጸኒሑ ብፍላይ ምስ ገለ ክፋላት ኢትዮጵያ ኤርትራን ክበለ ክፋላት ኤርትራ حق ግን እቲ መስል ናይ ዘን ክልተ ሃገራት እዚኣተን ብሓደ ወገን ናይ ምስፍሕፋሕ ሕርፋን ካብ ደቡብ በቲ ካልእ ከዓ መሰውሳኔ ናይ ምድላይ ብሰሜን ኤርትራውያን መሰሎም ከረጋግጹ መሬቶም ሃገሮም ባዕሎም ከመሓድሩ ብታሕቲ ከዓ ናይ ጎበጣ እዚ ክልራ ጸንጸን 30 ዓመት ይመግለጽ እዩ ግን እቲ ድሕሪ 30 ዓመት ኩናት ዝመጽ ሓድሽ ሃዋሁ ንኩናት ኣብ መንጎ ኤርትራን ኢትዮጵያን ሓንሳ ኣነ ሓዋሩ መኸተል እንታገይሩ ዝብል ካልኣይ ግዜ ኣብ መንጎ ክልተ ሃገራት ኩናት ናይ ምርኣይ ትጽቢት ዝነበረ ሰብን የለን ግን ኣጋጣሚ ኮይኑ እቲ መሰረታዊ ሽግርኮ እቲ ማኒፌስቶ 1976 ዝብል ናይ ዓባይ ትግራይ መደብ እዩ ክሳብ ሕጂ ኣነ ከም ተቀየረ ዝኣወጀ ዝኾነ ይኹን መረጋገጽ መርትዖ ኣይረኸብኩን ሕጂ እቲ ዶብ ኤርትራን ኢትዮጵያን ካብ ቀደሙ ብመግዛእታዊ ውዕላ ዝተደረተ እዩ ሕጂ ግን ሓንሳ ንሓዋሩ ምስተደረተ ሉዓላውነት ኤርትራ መሬታዊ ሙሉእነት ኤርትራ ናይ ዝተረፈ ክፋላት ኤርትራ ማለት እዩ ንምርግጋጽ ዝጠቅም ወይ ዝሕግዝ ኣገዳሲ ስጉምቲ ምዃኑ اوكي مايكروفون حماق الله انا وديكم اوكي ثانك يو كنت هو اوكي وديكم دونك من مايك تقرصت مسيلني كوم غاتمنا نديو ابان حجي اللهم مالك تودع غوتنا الله خدو غوتنا كنكتلنا محوات افريكا زلهم غوتنا الله غوتنا الله اوكي كنكتلنا محوات غون اوكي يقنيلنا امباسادر عند برهان بتاع صبو تمرتي كاتبنا دلها انا بحطي كاتو تا قدامي تحطي من الباتاب كلته مصحفت زتكورت كتكونيا تا قداميتي ناتكا اسخاون بعلخا ابغلغله حزباوي ركبات تغبرلو زنبركا زبلكايو كومونا مصحفكا زلو يمسلني تتتغاغي دحنك ترمني خا مالتيو سلمانتاي زبل መንግስት አሜሪካ ነዚ ጉዳይ ዶብ ናይ ኤርትራን ኢትዮጵያን ኣብቲ ኢትዮጵያ ዝሓንገደትሉ እዋን ንክትፈትሖ ቀርብት ነራ ከምኡ ዓይነቱን ከም ዝነበረውን መንግስት ኤርትራ ፈልጥ ግን ናይዚ ሞሳ ተሓቶ ዝነበረት መንግስት አሜሪካ ግን እቶም ኣብ ኤምባሲ አሜሪካ ኣብ ናይ ኤርትራ ዝሰርሑ ዝነበሩ ሰራሕተኛት ንኽፍትሑላ ተሓትት ነራ ዝኻ ግብራይ ካለን ዝብል ታሽሙሎ ናትካስ ነመጎት
ስለዚህ እዚ ክገብር ስለዚህ ከአለ መንግስት ኤርትራ መንግስት አሜሪካውን ንክትፈትሖ ኣብ እዋኑ ድልውቲ ነበረትን ይብል በተሓደ ኣብ ጆን ቦልተን ኣብታ surrender is not an option ትብል መጽሐፉ ኣብ ምዕራፍ 13 እንታይ ክብል ይዛረብ መንግስት ኤርትራ ብዩኤን ተስፋ ቆሪጹ ብዙሕ ተጸቢዩ ዋላ ካፕተን አል አሜሪካ ከበዓል ዩኤን ከበዓል ገለ ተስፋ ስለዚ ኣብ 2005 ኣብ መጀመርታ ናይ ዩኤን አንካሪት ክነክስ ይብል just ማለት እዩ እሱ ድማ እንታዩ ነቲ ናይ አንሚ ናይ ዓቃብ ሰላም ሰራዊት ዝነበረ ብፍላይ ቶም ናቶ አባላት ካብ አሜሪካ ካብ ካናዳ ካብ አውሮፓ ካብ አውስትራሊያ ዝተዋጹ ንዖም ክሰጉግ መዲቡ ይብል እዚ ኻ ኮኔሉ ነቲ ናይ ዩኤን ተሰማዕነት ንኽረክብ ብዩኤን ዝገበሮ ጻዕሪ እዩ ይዝብል እዚ ማለት በአሜሪካ በካናዳ በካልአት ተጽዕኖ ንኽግበር ደሉ ነይሩ ማለት እዩ እዚ ከይኮነ ምስተረፈውን ዳሕራይውን ነቲ ካልኣይ አንካሪት ናይ ዩኤን ውን ክነክስ ፈቲኑ ይብል ሱኻ ብጠቕላላ ነቲ ናይ አንሚ ከውፅኦ ወሲኑ ይብል ማለት እዩ አውፅዎውን እዚ ክልተ ነገራት ተገራጫው ዶ አይመስልን ይኽብለካ ደለ ምክንያቱ በተሓደ ሓገዝ ናይ አሜሪካ እንዳረኸበ ከም ዝነበረ ይመስል በዝናይ ጆን ቦልተን አባህላኻ ፍጹም ካብቲ ጉዳይ ርሒቆም ብዙሕ አቃልቦ ከም ዘይሃቦ ይመስልሞ መንግስት ኤርትራኻ አቃልቦ ንኽረክብ ዝተፋ ፈተነታት ይገብር ከም ዝነበረ እዩ ዘብል ምናልባት ነዚ ብኸመይ ክትሪኦ ትኽእል ይኽብለካ ደለ ማለት እዩ ኣብዚ ክልቲኡ ብምውድዳር እቲ መጽሓፍ ካስፊልካ ዘለኻን ኣብ ናይ ጆን ቦልተን ዘሎን ብምውድዳር ይኽብለካ ደለ ካልኣይ ሕጂ ብፍላይ ኣብ ዝሓለፈ ረቡዕ ብምኽንያት መዓልቲ ስዋኣት ኣመልኪቱ መንግስቲ ፕሬዚደንት ኢሳያስ ዝገበሮ መደረ ዓዲሙሎ ማለሲ ከም ዝተቐበሎ ኣፍሊጡ ጥራይ ዘይኮነ ከም ዝተቐበሎ ኣፍሊጡ ጥራይ ዘይኮነ ካብኡ ንላዕሊ ልኡኽ ጉጅለውን ክንሰድድ ኢሉሎ ግን ቅድሚ ናብ ዝጉጅለ ልኡኽ ናብ ኢትዮጵያ ቅድሚ ምብፅሑ ዳሓለፈ ሰሙናት ኣብ አሜሪካ ኣብ ገለ ርክባት ገብሩ ነይሮም መስለኒ ኣብኡ ዝነበረት ብራውኒ ትበሃል ሓንቲ ሰብ ምስኣቶም ብቐረባ ኣብቲ ኣኼባ ዝነበረት ኮይኑ ይስማዓካ እሳ ትህቦ ዘላ ከዓ እንታይ ይብል ንመንግስቲ ኤርትራ እቲ ጉዳይ ዶብ ንላዕሊ ዝያዳ ኣብ ሰዓት እዚ ኣገዲስዎ ዘሎ እቲ ስታቢሊቲ ወይ ከዓ ርግኣት ናይ ኢትዮጵያ እዩ ምንቱ ክብል ከዓ ዋጋ ክኸፍል ድሉ ኮይኑሎ ስለዚ ካብቲ ናይ ዶብ ንላዕልስ እቲ ህሉ ኩነታት ናይ ኢትዮጵያ ስታቢሊቲ ናይ ኢትዮጵያ ንዕኡ ዝያዳ ዘድሃበ ይመስል ትብል እዚ እንድሕር ኮይኑ በቲ ሓደ እውን ንርኢ ኣለና እቲ ንዘመናት ዋላ ስኻትኩምን መድረኽን ኢፒዲፒ እንደውፃኹሞ መግለጽታት ኣሎ ለንቀነ መንግስቲ ኢትዮጵያ ሰራዊቱ ክስሕብ ብዘይ ቅድመ ኩነት ዝብል ንዕኡ ናይ ተኸተለን እቲ ክዝምረሉ ዝጸንሐን 16 ዓመታት እውን እቲ ፋይናል ኤንድ ባይንዲንግ ክትግበር እንተዳ ኮይኑ ቅድም ካብ ባድመ ካብ ገለ ሰራዊቱ ይስሓብ ዝብል እውን ኣይተኸተለን ስለዚ ረብሓና ንኽሕሉ ናይ ማለሲ ረብሓና ሓልዩ ነዚ ጉዳይ ዶብ ንኤርትራውያን ብዘዕግብ መልክዑ ንክልተ ህዝብታት ሰላም ብዘምጽእ መልክዑ ከም ዝዓጽዎ እንታይ መረጋገጺ ኣለና ይኽብለካ ደለ ቴንክ ዩ ይቐኒየለይ راجع سالفيت كواد دغما خازلها ምናልባት አንተ በብራክዋን ማለት እዩ አና ሕጥራ ብላ ገልጸልካ ፍትኒ አለቲ መጽሐፍ ዝብሎን ንስኻዝብል ካይኑን ዘሳኒ አይኮነን ብጽቡቅ አይንጸባረቅ ካይኑ ኣብ መጽሐፍ እንታይ ዝብል ንአሜሪካን ንመንግስት አሜሪካን ስርዓት ኢሳያስን ዘባሰ ሰሓብ ጉዳይ እቲ ጉዳይ ናይቶም ሰራሕተኛታት ኤምባሲ አሜሪካ ዝነበሩ ኤርትራውያን ሕጂ 2-3 ጊዜ ብዝተፈላለየ ጋጣንታት መንግስቲ አሜሪካ ነቶም ሰራሕተኛታት ወይ ፍትሓዮም ወይ ኣብ ቤት ፍርዲ ቅርቦም ተባሂሉ ንዖም ከዓ ኣሟጥር የጥዎ ማለት እዩ ምክንያቱ እሶም ተፈቲሖም ወይ ኣብ ቤት ፍርዲ ቀሪቦም ቶም ካልኦት ተኣሲሮም ዘለዉ ላዕሎት ሓለፍቲ ናይ ግንባር ናይ መንግስቲ ዝነበሩ ብከምኡ ተሓዙ ስለ ዘለዉ እዚ ንርግኣት ስርዓቱ ስግኣት ዝፈጥረሉ ኮይኑ ስለ ዝተሰምዖ ኣይፈትሕን ብጠንቁ ከኣኒ ብፀቕጢ ኣህጉራዊ ኮም ኢንተርናሽናል ኮሚኒቲ ማለት
بين كوميشن دو عبايتا ختكبر فيزيكال ديماركيشن كبر كل مقربات مستقبره بتناي مبراق وكوالاتي باتي ملكتات سكللو بوتاتات تودي نيرو كابونا مبراق نافت ماكلنا مبراق معراب مسغار اب متطارب زنبرولو اوان انا زلنا حضرتها شعو عند السكرتري اوف ستيت فور افريكا زنبرت جنداي فريزر نملس كيت تقبر زبل ممرحس لزهاوتو تطابلو እዚህ የተኮነት እቲ ጆን ቦልቶን ብጽሑፎ ኦፍ ኮርስ እሱ አምባሳደር ከሎ ነቲ ብይን ንኽቅየር ውሳኔ ናይ ዩኤን ክመጽእ ገለጽ ጸቐጠቶ ዝሃበቶ መምርሒ ኣይተግበሮን ኣይተረዳእንን ይብል ጽሓፎ እሱን ሪአዮ ኣለኹ ብመሰረቱ ግን እቲ ሕቡራት ሃገራት ባይቶ ጸጥታ ዝበሃል ኣሰራርሑ እንድሕር ክንፈልጦ ኮይና ዳርጋ ክልተ ቀንዲ ማዕከራት ኣለዎ በሓደ ወገን ኩሉ ግዜ በሓደ ዝረግጹ ዳርጋ በሓደ ዝሰርሑ መንግስታት ኣሜሪካን ዓባይ ብሪጣንያን ኣለዉ ኣብ ገለ ጉዳይ ምስኦም ዝረግጽ መንግስቲ ፈረንሳ ኣሎ በቲ ካልእ ከዓ ኣብ መብዛሕትኡ ጉዳያት ብሓንሳብ ዝረግጹ ግን ኣብ ሓደ ሓደ ጉዳያት ከዓ ዝፈላለዩ ቻይናን ሩስያን ኣለዉ نحسا فرنسا خا مس تشاينا روسيا ترغص يعني اذا حمشت ابالات قومت ابالات توبايتو ولا حنت خاقن زيت سامه مع الوساني ولا حنت خاقن تقاومته وساني اي حلفني ابزخا بفلا بنا ارتران اثيوبيان غداي سنما الجيرسكو انتوني ليك نديفو انتوني ليك ناي بريزيدنت كلينتون ناي هاغراوس دحنت امخاري نيرو ስለዚህ ስምማ አልጀርስ አሜሪካ እንዲፈሞ ንትግባሪ እውን ክደፍኡ ይግብኦም ይነሩ ተዓዘብቲ ይነሮም አው ሓስቲ አይነበሩን ዩኤን ግን አው ሓስቲ ነሮም ዩኤን ናይ ሙሓስ መደቡ በደረጃ ከምቱ ዝበሎ ንስምም ምቁራጽ ጻብኦታት ወላ ለተጠቃላሊ ስምማ ዝበሃል ዝዕንቅፍ አካል ኣብ ልዕሊ ውሳኔ ክወሰድ ዝብል አንቀጹን ነይሩዎ እዩ እዚ ንኸይፍጸም ግን ኣሜሪካ ናታ ቀውፊ ወይ ቪቶ ትጥቀም ማለት እዩ ንምንታይ ምጸለኹ መስለካ ጸጥታው ባይቶ ሕብራት ሃገራት ዝኾነት ካብዘን ሓሙሽተ ሃገራት ዘይትድግፎ ውሳኔ ክሕልፍ ኣይክእልን እንተሕለፈውን ተፈጻምነት ይብሉ ብኸምዚ እዩ እቲ ወሳኔ ተራ ናይ ኣሜሪካ አንቃፍ ኮይኑ صنيح ብዛዕባ ርግኣት ኢትዮጵያ ብዛዕባ ርግኣት ዝግደስ ኮይኑ ርግኣት ሃገሩ ልዕልኩም ዘይ ሰርሕ እንድሕደሊኻ ከምታ አንተ ወይ ዝበልኩዎ ኢሳያስ ሕጂ ጽቡቕ ዕድል መውጽእ ቀርሕንቱ ወጥቀመሉ ኣብቲ ውሽጣዊ ጉዳያት ናይ ኢትዮጵያ እውን ምናልባት ኣብ ጎኑ ዝን ንርእሱ ኣረሜናዊ ጭፍለቃ እናካየደ ውሽጢ ሃገር كما يجري إمونه زي ديمقراطياوي مسبقار زقبل زلوا سرعة كدق فزكو نجزار استقرار عوي قل مسو مسلا سرعة نويانا مدخام سلازخون بخمس حسو الخون إلى بزسترفه إزي ناي مسفح ميلا إزي the politics of ethnicity ناي تبويانا خلال سرعة إثيوبيا ምናልባት ከም ሓደ ካብቲ ቀንዲ ጠንቅታት ናይ ዘይርግኣት ናይ ዘይ ሰላም ኣብቲ ዞባ ኮይኑ ጸኒሑ ሕጂ ዝመጽእ ዘሎ ዝነፍስ ዘሎ ሃዋህው ናይ ዲሞክራሲያዊ ለውጢ ኣብ ኢትዮጵያ ምናልባት ንኩሉ ዝጸሉ ኣወንታዊ ሳዕቤን ከምጽእ ክእል ዝብል ትጽቢት ኣለና ኣነ እዚ ከዓ መወዳእታ ንስርዓት ኤርትራ ነዚ ስርዓት ናይ ደፍ ዝጠቅም ዘይኮነስ ናይ ብሓቂ ኣብ ኤርትራውን ለውጢ ንምምጻእ ዝህንፍት ለውጢ ንምምጻእ ዝተባብዕ معبالة خويني زرعين ودي له ثانك يو اوكي انكتلنا حوات ادمينات غادي الله نيرو تقول لهم اي ثينك اسكي غادي هذا اللي طبعا كان ملكت كابن الله غول قدام نيرو كان خبرت هذا اللي
ንኽቡር ጋሻ ኣቶ ዶክተር ከዓ እንኳዕ ብድሓን መጻኻ ይብል ሕፂረ ንግዜ ክሓትት ግን ሕቶ ናተይ ክልተ ኣቢለን ኮነ ናብቲ ናይ ጉዳይ ዶብ ስለ ዘሎ ተርእስቲ ጉዳይ ዶብ ኣብ ቪኤ ኣብ ድምፂ ትግርኛ መደብ ኣሜሪካ ብዝገበርካዮ ብቐጥታ ንትውዕል ናይ ኣልጀሪስ ህዝባዊ ተሳትፎ ብዘይብሉ ክሕንፀፅ ከም ዘለዎ መርገፂ ኣነፂርካ ነርካ ዶክተር ምናልባት እዚ ንመጻኢ ዕድል ትህዛብ ኣብ ግምት እቲኻ ዲኻ ቲም ውሳኔ ከም ምክንያቱ ቃል ትውድብ ምዃኑ ቃል ፖለቲካዊ ምንቅስቃስ ዴሞክራሲያዊ ኤርትራ መምጻእ ትቃለስ ዘለኻ ከም ምዃንካ ንፈልጥ ንስኻ ትዛረቦ ዘለኻ ከዓ ወይ ዝሃብካዮ ቃል ትውድብ ምዃኑ መርገፂ ትውድብ ምዃኑ እዩ ዝበርሃልካ ስለዚ ብዘይ ቅድሚ ኮነት ክሕንፀፅ እቲ ቦታ ኣብ ዝገበርካዮ ቪኤምስ ቃለ መጠየካ ናይ ብሓቂ ድዩ ውሕስነት ከምፅእ ኢልካ ኣሚንካ ከምኡ ኢልካ መርገፂ ተዛሪብካ ምክንያቱ እዘን ጠቐስካዮ ዓድታት ኣነ ካብ ጫፍ ናብ ጫፍ ኩሉ ፈልጠ ብምዕራባዊ ኤርትራ ዘለኹን ማእከላይ ኤርትራ ዘለኹን እቲ ናይ ደንካልያ ቦታታት ንኣብነት ኣብ ናይ ጦርነት ተሰሓቢ ኮይኑ ዘሎ ምስ ህዝቢ እውን ዘጉረምርመሉ ጀሚሩ ዘሎ ናይ ክራን 12 ዓዲ ዳርጋ 6 ከይዲ እዩ ናይ ከባቢ ጦርና እውን ካብ እግሪ መኸል ጀሚርካ ንጾሮና ጥራሕ እታ ከም እግሪ ፈረስ እዩ ኣትሪፍዋ ዘሎ እታ ጾሮና ኣብኡ 9 ዓዲ ከይድሎ 9 ንኡሳን ዓድታት ማለት ሕጂ እዚ ምዘርዘርኮ ክዝርዝሮ አይደልን ምዘርዘርኮ ፀገም ይብሉ ንግዜ ምቁጣብ 9 ዓድታት ማለት ኣብ ገዳስ ተኮይኑ ሓደ ብሓደ ክዝርዝሮ ክእለ ማለት ስለዚ እቲ በለሳሙና ኢልዎ ዘሎ ኣብዘን ክልተ ናይ ሩባታት ያ ዘላ ጾሮና እቲ በለሳሙና ኢልዎ ዘሎ ንትሩባ ጾሮና ኣሞ ቅድሚ ጾሮና ዘሎ ሩባ ዝፈልጦ እንተኮይኑ ሰብ ቅድሚ ጾሮና ዘሎ ሩባ ወይ ብደቀም ሓረቢልካ ወይ ብመንደፈራ ቢልካ ወይ ብዓድቀይ ሓቢልካ ናብ ጦርና ክትኣቱ ከለካ ስገር ሩባ እዩ ንስቱ ሙና በለሳሙና ኢልዎ ዘሎ በለሳኻ እቲ ምስ ትግራይ ንዘመናት ዝጸንሐ በለሳ እዩ ማለት ስለዚ ንዚ ሰጊሩ ንዚ ኩሉ ዓድታት እትይዎ ዘሎ ክብል ስለዚ እዚ 20,000 ተርቢዒ ስኮር ሜትር ኣትዩ ጥራሕ ዘሎ ጾርና كوميلنا أنت خدنا أبع البادة عد مروك جلس كأخا أبادة خا نبع البولولي عد مروك صغير نبع البولولي زبالت كتما ناي بادة زلوا خا نعو أتيوي سلازي بزحك يكفحكوا تا رئيته تا حطي نزي أجمد اعتقادي خا في الله يسمعنا له الموداتا زنا يدن كاتن واحد لأنها قرب مثلا كسعبة كاسي هو حصر بالكا جلس شو لو خا جلس قلت خا فتيني هو كحصر لي حصر بالكا جلس اللي مو هو يتفق على قروب تخاتاتلوا حرا له حجي سمعك له هو حصر زبلت نتزغلص كاي دجيمه بايزويت بلسامونا انغلن سلاز غلص كاي بنصر سلازولو نايدن كالاون غلص كاي سو تي چرمرا مريت يخيدن بر ان محجن تاي نيرو دو افريكا اسياسون كوم يلو سلاز نبر سوسدنا مريت اي نبرن چرمرا ميل نيرو لكع كان عاده جيم كاب في امه مصاع عدلنا حسابسي ناي بحق سلام كمصيو الكادي خاقات ابزيق مخنت ويانا خقو تقبلو كفصم له وتدب الكانير كم وحسنت يمص الكا سلاز امن كادي قال اي ابزربا خانتا الكانير كتخاله تحطي دو بايكونن مبعسي إلنا لنا الكانير كا ملسون كم يلوا تقلاي منستر ኢትዮጵያ ነበር መለስ ዜናዊ ዶብ አይኮነን መባስ ይሏል ንስኻውን ደጊም ካይ አንቶበይ ካብ አንቶበይ ከጅምር ከለኻ ስለዝካ ተለካደሉ ቆይ ዶብ አይኮነን መባስ በመሰረቱ ኻሊ ቴክኒክ አለው ኢልካኔ ዶብ እንተዘይ ኮይኑ መባሲ እቲ ዶብ ንሕንጻት ንሕጅን ህዎ ኸል ዘለና ሰላማዊ ትፍት ከምጽ ኢልካዶ ተኣምን ከም ተቃላሳይ ዴሞክራሲያዊ ለውጥ ኤርትራ ክብል ኢለ ታንኪው ንዝሃብኩም ንዕድል ምናልባት ሰብ ክሕልፍ ተመልሰ ሪጋ ሕዝምበር ሕቶታት ኳ ነይሩኒ ተቀነለ እንታይ መስለካ መጀመርያ ኣብታብናይ ቪኦኤ ቃል ኣይተኾንሰኒ ኣነ ብዘይ ህዝባዊ ተሳትፎ በራሉ ዝብል ቃል ኣይወፀኒ ሕጂ ተመልሰ ክሰምዖ ክእለ እንድሕሪ ፈላጊ ኮነ ክእረኒ እምበር ብዘይ ዝኾነ ተሳትፎ ብዛዕባ ውሕስነት አንተው እኮ ገሊፀየ እንድሕሪ ክደግሞ ደሊኻ ግን ክደግመልካ ክእለ
وحسنت يلن وحسنت بقالش ጥራሕ ክረጋገጽ ዝኽእል ሕጂ ደኣ እንተ ደኣ ጽቡቕ ድልየት ናይ ክልቲኡ ወገናት ኣልዩ ከምቲ ኣብቲ መእተዊ ዘረባይ ዝገለጽክዎ እቲ ኣሉታዊ ሳዕቤን ናይቲ ኩናትን እቲ ኩናት ዘስዓቦ ኩነታትን ንዕኡ ዘሕዊ ኣገባብ ጌርካ ክትግበር ኣለዎ ኤለ ረብሓ ናይ ዝዛብ ቀዳምነት ኣብ ግምት ከኣቱ ክኽእል ኣለዎ እዚ ግምት እንሕርኣትዩ እቲ ልዝብ ክበሃል ከሎኮ ናይ ብሓቂ እንካን ሃባኒ ንስኻ እንታይ ሒዝካ ትቐርብ እቲ መማዝንትኻ ወይ አንጻርካ ኸ እንታይ ሒዙ ቀርብ እንታይ ኢኻ ክትብ ቁሩብ እንታይ ኢኻ ዘይክትብ ቁሩብ ኪሎ መሬት ዝኸይድ ካልእ ረብሓታት ኣለዎም ኣነ ኣብ ተፈላለየ ኣጋጣሚታት ሒዝናዮ ዘለና ዘይግባእና መሬት ክንመልሰልኩም ንኽእል ኢና ገለ ዝብል ዘረባታት እውን ክሳብ ሕጂ ክናፈስ ፀኒሑ እዩ ስለዚ እቲ ዝግበር ፍታሕ ንረብሓ ናይቲ በቲ ኩናትን ሳዕቤናቱን ዝተተንከፈ ኣብቲ ወሰናስን ዝነብር ህዝቢ ኣብ ግምት ዘእተወ ክኽእል ኣለዎ ኣብ ዝርዝር ኣትየ ዝንዝን ክብል ኣይክእልኒ ምክንያቱ እዚ በቶም ኣብቲ ልዝብ ዝሳተፉ ክልተ ወገናት ዝውሰን እዩ ብመሰረቱ ውሕስነት ክህልወና ኮይነ ንሕና ኣብ ውሽጢ ሃገርና ውሕስነት ከነምፅእ ክንክእል ኣለና ንህዝቢ ዝውክል ንረብሓ ህዝቢ ዝሰርሕ ንረብሓ ሃገር ዘገልግል ስርዓት ከነምፅእ ክንክእል ኣለና እዚ ክሳብ ዘይምፃና እንኳን ናይ መሬትና ናይ ነፍስና ውሕስነት የብልና ስለዚ እቲ መሰረታዊ ቃልሲ ናይ ውሽጣዊ ምትዕራይናትና ከምዚ እንዳተገብረ ግን ጉዳይ ዶብ እንድሕር ደኣ መዕለብ ረኺቡ ሓደ እቲ ከም ምስምስ ክጥቀመሉ ህዝቢ ኤርትራ ከም ጅሆን ምጥቃም ከም ምስምስ ክግልገለሉ ዝኽእል መሳርሒ ትሕድጎ ኣለኻ ሓደ ሽግር ፈቲሕካ ከዓ ናብ ካልእ ሽግራትካ ከተድህብ ትኽእል ስለዚ ደረጃ ብደረጃ ወይ ስተፕ ባይ ስተፕ ስለዚ እዚ ኣብቲ መደረይ ኣጥቢቐ ዘጋገም ኮንታ እዩ እቲ ፍታሕ ፍትሓውን ርጉእ ሰላም ዘረጋግፅን ክኸውን ኣለዎ ከመይ ጌርካ ዝርዝር እዚ ነቲ ልዝብ መስርሕ ናይ ልዝብ ዝግደፍ እዩ ብዝተረፈ እንድሕር ደኣ እቲ ቀንዲ ረብሓታት ናይቲ በቲ ኩናት ዝተሃስየ ህዝቢ ወይ በቲ ኩናት ዝተተንከፈ ዋላ በቲ ውሳኔ ዝተተንከፈ ህዝቢ ኣብ ግምት ከእተኻ ክትገብር ኮንካ ከምዚ ሕጂ እንዳተኻተኽካ ዝግበር ሰላማዊ ሰልፍታት ትግራይ ዘይኮነ ናይ ብሓቂ ከምቲ ቅድሚ ሕጂ እንኮ ዝገለጽኮ ኣብ ገሊኡ ቦታታት እኮ ብዙሕ ካብ ትግራይ መፅኡ ሰፈሮ ቦታታት ኣሎ እዚ ኮሚሽን ዶብ እቲ ሰፈራታት ክፈርስ ትእዛዝ ሂቡ እቲ ትእዛዝ ተጣሒሱ እቲ ትእዛዝ ምሰጣሕ ፀጥታዊ ባይቶ ሕብራት ሃገራት ቀሪቡ ፀጥታዊ ባይቶ ሕብራት ሃገራት ውሳኔ ሕሊፉ እቲ ኣብ ሉዓላዊ መሬት ኤርትራ ድሕሪ እቲ ናይ 2002 ውሳኔ ኣብ ሉዓላዊ መሬት ኤርትራ ዝሰፈረ ካብ ትግራይ ዝመፀ ህዝቢ ናብ ቦትኡ ክምለስ ኣለዎ ዝብል ውሳኔ እውን ሓሊፉ እዚ እውን ተረጊፁ ሕጂ ሰላማዊ ሰልፍታት ዶ ገለ ዝበሃል ዘሎ ነዝታት ሓዊስካ ምድብላቕን ምድንጋር ብመሰረቱ ክልቲኡ ሃገራት ናይ ክልቲኡ ረብሓታት ብቐንዱ ግን ናይቲ ዝተሃሸ ዝተወረ ከባቢታት ኣብ ግምት ዘእተወ ክኸውን ኣለዎ ሕጂ ዳርጋ 2 ሰዓት ቀሪብና ስለ ዘለና ክልተ ወይ ሰለስተ ሕቶታት ጌርናስ እንት ዓፀና ዝብል ርእይቶ ኣለኒ ምክንያቱ ሰዓት 15 ጎደል ኣሎ ሰዓት 8 ኢና ጀሚርና ብዙሕ ከዓ ተዛሪብና ዝደጋገሙ ንመስል ስለ ዘሎ ሕጂ ሰለስተ ሕቶታት ከፍቅድ ብድሕሪኡ ሰዓት 10 ክኸውን ከሎ ክንዓፁ ካልእ መደብ ከዓ ስለ ዘለኒ اوكي بعقطامي تي ناي بالتوك ستايسك اما حضرتي ابزي انا ستاي غزي قرب ريغاد ريو دلخو كارتون بصيح دلو كارتون بصيح دلو ابتاف دغ ناي دو بصيح دلو تريغا كلتا سنه حطوطات اسك ادمينات ستاي غورو
ናይ ግዜ هو ግዜ ከይሰራ ቅልጥፍ ኢልኩም ፕሊስ አብሪጋ ዘለኹም ሓንቲ ሕቶ ቀይርና ስለዘልና እስከ ቅልጣፈና ትሕቶኩም ተደጋጋሚ እንድሕር ኮይኑ ትሕቶ ጋሻ ሰገራ ሰጊራ ያለው በል ክንቀጽል ሜቢ ከምኡ ተገበርና حجازي كون خلي حتى تداغاغم نعرف نقول ودي قرع I think ودي قرع الله على وي بقايد حفتنا الله بقايد حفتنا انا حنسى اخذ صواعكم ابريغا زلكم ما يتعزل بقايد حفتنا انتم صواعكم يحبلكم وون لكم يغني لي امباسادر عند برهان مجمريا قاعد حمصاكا ابزي غزا حضر جداننا لمجمريا ايس سمعك زلو بزي ግን زعدحم እንታይ ክብል የደሊ ኣነ ምስልኩም ብዛዕባ ዶብ ዝምልከት ብዙሕ ተብለኝ ስለምንታይ እቲ ውሳኔ ፋይናል እን ባይንዲንግ ተባሂሉ ክልቲአን ሃገራት ቅድሚ ኣብ ቤት ፍርዲ መሃደን በቲ ቤት ፍርዲ ዝቀየደና ውሳኔ ብኡ ክንቀየድ ኢና ስለዝበላ ተመሊስና ሕጂ ንድሕሪት እዚ መሬት ተወሲዱና ዝባኸሉ ኢልና ክንመዋጎት ንኽእል ኣይመስለንን በትናተ ርዲት ማለት እዩ ኣነ ግን ኣብ ዘሎ ሓድሽ ተፈጢሩ ዘሎ ኩነታት ሓትት ዝደሊ ሕቶይ ከኣንታይ እዩ ኣብ ዝደገ ዘለና ደለይት ፍትሒ ሲቪላውያን ንኹን ብውድባት ደረጃ ኣይተጠርነፍና ጥርናፈ ዝበሃል የለን ክሳብ ሕጂ በብጉጅሉ ኩሉ ሰብ ይቃለስ ኣለኹ ንፍትሒ ኢሉ ዝቃለስ ዘሎ ስለዚ ጥርናፈሲ ኣብ ምንታይ ክንበፅሕ ንኽእል ተኣኪብና እንድሕር ሓደ መሪሕነት መሪፅና ነቲ ዘሎ ኩነታት ዝከታተለልና መሪሕነት እንተዘይመሪፅናሲ እንታይ ሳዕብየን ክኸተል ይኽእል እቲ ኩነታት ይቀየር ኣሎ ብህፁፅ እሞስ እንታይ ክኸትለልና ይኽእል ንኽንጥርነፍከ እንታይ ክንገብር ይግባአና እዚአን ክልተ ሕቶ እየን ዘለዋኒ ወላ ሓንቲ ሕቶ ጠርኒፍካ ትምልሸልና ትኽእል ኢኻ የቐኒየለይ ዶክተር ዓምደ ብርሃን and thank you يغنيلي نزل على حتى مسرتاوي اتي كنتات ناي دياسبورا بوليتيكا كم زغريه صنحنا ايو اتي كفتن صنح طرنافتات مبزحتو بقداماوي حيلتات زبقس بقوم زئله ኣብ ትሕትናቶም ምእላይ ቁፅፅር ምወላ ዝኸይድ ነፍሲ ወከፍ ንጥርናፈ ዝተበገሰ ኣብ ዝያዳ ፋሕፋሕ እናበለ ፀኒሑ ስለዚ እቲ ጥርናፈ ኣድላዩ ኣገዳሲ ክሳብ ሕጂ ኣይተኻእለን ብዝተፈላለየ ምክንያታት ምናልባት ሓደ እቲ ድኻም ናይቲ ፖለቲካ ሓይልታት ኸውን ናቱ ታሪክ ናቱ ባጋጅ ኣለዎ ምትእትታው ናይ ግዳም ሓይልታት ኸውን ውሱንናቱ ተራ ኣለዎ ሕጂ ምናልባት እቲ ሃገራዊ ሓይሊ በቲ ፀንሖ ኣወዳድባታት ዘይኮነስ ብሓድሽ ጥርናፈ ነዚ እዋኑ ብዝበቅዕ ጥርናፈ ብናይ ሓባር ኣረኣያ ጥርናፈ ብናይ ሓባር መረዳእታ ጥርናፈ ብናይ ሓባር ዕላማ ጥርናፈ ብናይ ሓባር ራዕይ ከምፅኣሉ ዝኽእል ኩነታት እናበሰለ ኸይድ ኣሎ ዝብል እምነት ኣለኒ እንተ ብጥርናፈ ከምቲ ድፀንሖ ልምዳዊ እዘን ድፀንሓ ውድባት ኮይንኪ ተፈተነ ክሳብ ሕጂ ሰለጠን ሙሉእ ብምሉእ ሰለጠውን የለን ብመድረኽ ተፈተነ ናይሮቢ ነይሩ ካብኡ ውፅእ ኢልካ ቁሩብ ብኤርትራዊ ተበግሶ ብኤርትራዊ ዓቕሚ ኣብ ፍራንክፈርት ውን ቦርድ ብሓፈሽኡ ክትሪኦ ከለኻ ግን እቲ ኣብ ደገ ዘሎ ውድባት بأكل لاب حد صلال تطرنفو خمس تجبر تعرتاس سلا دي شرح بالرأي زطرنفلو بالرأي ناب حد عينت علامه انا حد رئيس مسؤولو بمسرتنا حبار رأي خان حوار مدف سرح ولا ببزلو خنا مدف سرح لسرحلو ناب بزخ مس اقداسن وانو زاخلن كوينس معني كوم نزغبر كا نتاوشت زلو ዲሞክራሲያዊ ምስግጋር ከምጽ ዝቃለስ ዘላ ሓይልታት ተስፋን ምትብዓን ስለዝኾኑ
فولي أقداسنت اللومو أقداس حتى يخمسخي كنحاسبولون كنسرحلون زقبأنا ودايك أمسلني. اوكي ثانك يو ابونا انرجي الله غدو انتو يكتودق ريكا اسكا ابونا انرجي ملكت ابوني يا جماعه ملكت ابوني انا لا تصويعكم مايك حزوا بليز بصحف الله غني تبولوا مايك حزوا لا تصويعكم ابونا انرجي اللهم دو مايك حزوا بليز جيزيس للمداشانا رايح سلام عليكم عند برهان قلب هزارب دو حراي تزارب طلب مصن له ساعات وسخنا زبل حجي ساعات 10 تكون له فرق ساعات كوسخي ابقعد كن حجي زي تحت زي تلعلي زي دغاغم حتو طراي انت دهبنا بزبله خنطقمل نخل تاريخنا زلو غزي فرق ساعات وسخنا 10 ترقان ግን كنود محسن سمعني انا عاي سمعني فلتني دخل فتوي سلام مقدم سويسرلاند كمان لها مرحبا فتوي كمان لها فيرتوال اندينيرو زي نعخا زي بارتوك حق خاخا خندس زي تعدمك زهر خوين صبق له سدراخ كمان له صبو انت كزي خيب العلكا وسخ دع تلامد مراخ بوزهان بطوح يتكم رايهم وزن كلهم سبات تحت اليوم دلو كفولتون كمهارون سلو دلو كواب كتمرمون كفولتون كا ناتكا مبت ايو بعد نسخاتكم دي مهاكم دامنكم هير سلازي كاسيركا على زي تداغاغم مخون كله كم تحل من اسي زلكا زي تداغاغم تداخوني ليون دي سلمتا تدق مني لك تحالفو قل سمعي من خرا ديلوم زي رقمناكا ناتي حطو ابتا شاد شي تنقطع تا تبلتا شاد شي تنقطع زي هواهو ناي سلام ناي رقينا نبرلو هواهو يمثلالو ግን ክንጥንቀቅ ኣለና ክንከታተሎ ኣለና ምክንያቱ እዚ ስርዓት እዚ ቀደም ጠሊሙ ሕጂውን ክጠልም ስለ ዝኽእል ዓይነት ኣዘራርባ ተረዲእ ኣነ ሕድታናተይ ሕቶ እንታይ ከመይ ጌርና ኢና ሞ ክንከታተሎ እንታይ መሳርሒ كلنا يخل أبد دم بفتحي بعلنا ناي دبلوماسي خلت فلتتن سلو زلكم بخما يجرنا نكاتاتلو نخل ما أنتي أبزيد اللي نقطة خياتون إتي كسانات رهوان كابتي كم تخت قلت زبر كفتنا يكون حقي سل لتقبلنا نقبلينا كابا خي وتسين تخن قبر نخل نحنا زي أتانا تحطه يعني اللي ورد الله هراي زي حتى زي امتس طعم حياه الحجايه انت مثلك نحناكو منغشتي يلن كيتبل صقم منبر بغبوط تسرح نور منغشتا محول زلو منغشتكو يلنا بيترا منغشتكو خم غبو نحزب زوكل بايتو فتح زم حضر ابيات فردي تخاتعو هاجراو ميلان هاجراو مدبن من انت هاجراو ربح هذا السلاسل فصام اكل يزخل تاتكو يلن تخلو سلطان او حدا ما اكل تخلو سلطان بحدا ولقسب تجربيتو جبارن حدا جن فين زبوله جبر اذا سرعات اذا خي تغيره السرعات اذا كو قريم حجي طليم حجون كو ابطلموت يزلو حجي نحنا يتزواج عنا انتاي نحنقبل زنا نحلكا لا بحقي لوطي بسرعه زي خير راه هاجرن حزبن زسرح سرعات كتكل قوام كتكبر وسرات كفتحو بوليتيكا اسرات زي كلش كله على ترى سئيب تغفيف تاثير زل سب زي اجباب كم دي إثيوبيا زجبروا عشتة تشحات بجاملة زفتحوا كل تأثير زي الإرتراق فتح مثل له عجي إذا حتتات الزنا علنا كم مقوسي كم بحبارنا مسرح من الليل من حبار علامة من عبال كنت قمولو نخلينا تتقرنفنا قوم نجر زلو سرح عند حسرحنا خا نتأوشت زلو كانت تبابعه
نخسرح كندرخو نخلينا سلازي اتي مسارحتات نحنا عنا كما يجرنا نتقوموا له أنا عنا ملكت بقندو دين زي سرعة زكو ن علامات برتاو قالسي سمعتاتنا زتسوؤ له علامات أليم كنسو نفس حقاون من الباس مع السمعتات أي عمد حنسا يذكر إرتراو يذكركم اسمه تطرحي كلهم ولازم كلهم قدايم تقادل تتريهم دي اللخان سلازي سي اتناتنا وحسنت ناتنا مدحن بناتنا قالسي نحنا نوننو بوشتي زدرخ قالسي سرعات مغيار طرحي السرعات كي تغير زمص لوط يلن السرعات زي زين لوط خغبر يلكا تصبيه ነገር የለን ስለዚህ እንታይ ክግበራሎ ዝበሃልሲ بمسرته بناي حبار علامه بناي حبار راي ابناي حبار سراح نقطه عند حدا ابناي حبار سراح ادمعي زخونه قم ነገር نجبر كيلنا نتوشت زلخا خنبرابرو خندرخو اب تبوت ادمع سراح نخاتو كنتبابع نخلينا وديلو ثانك يو اوكي خنكتلنا كبرات عوات لا ينهار الله لا ينهار ملكتها بين ابو الله ما ينهار لا ملكتها هذا النديب الكاندي انت يا خلت دربات